ሰላም ኣሕዋት፣ ምሳኹም ዘለኹ ሓወኹም ኣሉና። ሎማዓንቲ ኸኣ ብኻልእ መደብ መጺአኩም ኣለኹ። ናይ ሎማዓንቲ መደብና ኸኣ ማኪና ክንገዝእ ምስ ደሊ ወይ ማኪናና ክንሸጣ ምስ ደሊ፣ ማኪናና ክንሸጣ ከለና ወይ ማኪና ክንገዝእ ከለና ከመይ ጌርና ኣብ ዱካን ከይከድና ባዕልና እታ ማኪና ብስምና ክንገብራ ንኽእል ወይ ከኣ ብስም እቲ ዝገዝኣ ዘሎ ክንገብራ ንኽእል ከርእየኩም እየ። መጀመርታ ግን ወይ ኣብ ጎግል ወይ ኣብ ክሮም ክንኣቱ ኣለና። ኣብኡ ኣቲና ሽዑ ኣብዚ ኸኣ RDW kenteken overschrijven ንብል። መጺኒ፣ ጽሒፈ ዝነበርኩ መጺኒ ኣሎ ንዓይ። Kenteken overschrijven ኢልና ጽሒፍና ሰርች ንገብር። ሰርች ምስ ገበርና ከምዚ ክመጸና እዩ። ሽዑ እዚኣ ቀዳመይቲ ዘላ ንጥውቓ ማለት እዩ። እዚኣ RDW ቀዳመይቲ ዘላ ንጥውቓ። ምስ ኣተና ድሕሪኡ እቲ ስክሪን ናትና ንላዕሊ ኣቢልና ኣብዚ ከምዚ ንሪኦ ዘለና direct online overschrijven ዝብል ዘሎ ኣብኣ ንጥውቓ። ኣብኣ ምስ ጠወቕናያ እቲ ስክሪን ናትና ንላዕሊ ነብሎ። ንላዕሊ ምስ ኣበልናዮ ኣብዚኣ voertuig overschrijven ዝብል ኣላ ኣብኣ ንጥውቓ። ሓንሳእ ቁሩብ ንጽበያ። ሽዑ ከምዚ ክመጸና እዩ። ከምዚ ምስ መጸና ሰለስተ ምርጫ ሂብና ኣሎ። ወይ ብDigiD ጌርካ inloggen ግበር ብለና ኣሎ፣ ወይ ከኣ ብrijbewijs፣ ወይ ከኣ ብናይ identiteitskaart ማለት እዩ። ካብዘን ሰለስቲአን ሲ ክህልወና ኣሎ ሓዲኡ ማለት እዩ። ግን ነዚ ክንገብር ከለና rijbewijs ክህልወና ኣሎ ግድን። ብዘይ rijbewijs ብኦንላይን overschrijven ክንገብር ኣይክእልናን፣ ብሽምና ክንገብር ኣይንኽእልናን። ሕጂ ግድን ሲ rijbewijs ክህልወና ኣለዎ። ሕጂ እንታይ ክገብር እየ ኣነ? ብDigiD ክኣቱ እየ። ብDigiD ኣለኒ ኣፕሊኬሽን ሳጥልና ኣብኣ ክኣቱ እየ። እንታይ ይብለና ኣሎ ኣብዚ ግን፣ op dit apparaat of een ander mobiel apparaat። ኣብዚኣ ኣፓራት ዲኻ ክትኣቱ ዋላ ኣብቲ ሓንቲ ብካልእ ይብለና ኣሎ። ናተይ ኣብዚኣ ቴሌፎነይ ስለ ዘላትኒ ኣብዚኣ ክብሎም እየ። ኣብዚኣ ኢለ መሪጸያ ኣለኹ። ሕጂ ናብታ DigiD ትወዘንላ ወሲዳትንላ ኮድ መዝግቦ ኢላትንላ። እታ ኮድካ ይምዝግባ። ኮድ ምስ መዝገብኳ inloggen ይብላ። ቁሩብ ንጽበያ። ሽዑ ከምዚ ክመጸና እዩ። ከምዚ ምስ መጸና እቲ ኢሜይል ኣድረስ ናትኩም መዝግቦ ብለና ኣሎ። ናይቲ ዝገዝኣ ዘሎ ማለት እዩ። እዚ ኩሉ ንገብሮ ዘለና ናይቲ ዝገዝኣ ዘሎ እዩ፣ እቲ ከምዚ ዝገብር ማለት እዩ። ሽዑ ኢሜይል ኣድረስ ናትና ምስ መዝገብናዮ ካልኣይ ግዜ ንደግሞ እቲ ኢሜይል ኣድረስ ናትና። ከምዚ ጌርና ንጽሕፎ ማለት እዩ። ሽዑ doorgaan ንብላ። እዚ ምስ ገበርና doorgaan ምስ በልናያ እንታይ ይብለና ኣሎ? Document number ናይቲ ዋና ማኪና ናይቲ ክሸጣ ደልዩ ዘሎ document number ይብለና ኣሎ። እሱ ኸኣ ኣብቲ ናይ kentekenkaart ኣሎ። ናይታ ማኪና kentekenkaart ኣብኡ ኣሎ ተጻሒፉ ኣሎ document number። ንሱ ንምዝግቦ። Tenaamstellingscode 1 ከኣ እዚ ኸኣ መጀመርታ እቲ ዋና ማኪና ተማኪኑ ክገዝኣ ከሎ ዝተዋህበ ኣሎ። ንሳ ኣብዛ ቀዳመይቲ ትምዝግባ። እታ ካልኣይቲ ኮድ ከኣ tenaamstellingscode deel 2 ከኣ ምስታ kentekenkaart ትመጻካ ኣላ፣ ንዓ ከኣ ትምዝግባ ማለት እዩ። ነዚ ምስ ገበርካ doorgaan ትብላ። ድሕሪኡ እቲ ገንዘብ ክንደይ፣ 10 ቅርሺ ድዩ 11 ቅርሺ ገንዘብ ክፈል ክትብለካ እያ። ንዓ ምስ ከፈልካ ወዲእካ ኣለኻ ማለት እዩ። እቲ ኮድ ኩሉ ብኢሜይልካ እዮም ዝሰዱልካ። በዚኣ ጌርካ ከኣ ተገላጊልካ ኣለኻ ማለት እዩ። ናብ ዱካን ዘኺድ የብልካ፣ ገለ የብልካ። ዱካን ሰዓት 5 ክዕጾ ትኽእል፣ ድሕሪ ሰዓት 6 እውን፣ ሰዓት 7፣ 8 ድላይካ ግዜ ከድካስ እታ ማኪና ክትገዝኣ ትኽእል ኢኻ ማለት እዩ። ብሽምካ ክትገብራ ትኽእል ኢኻ። እዚኣ ትመስል ነይራ ናይ ሎማዓንቲ መደበይ። ምስ ትፈትዎ ከኣ ሳብስክራይብ፣ ላይክ፣ ሸር፣ ከምኡ እውን ሃናጺ ርእይቶኹም ኣይፈለየኒ። ስጋብ ብኻልእ መደብ ዝመጻኩም ሰላም ጽንሑ።